ብዛዕባ ኦሞ ሬድዮ ብብዙሕ ሕቶ መፂኒ፣ ስለምንታይ ከምኡ ይሕዘና፣ እንታይ እዩ ድኸውን ደሎ፣ ከመይ ገይሮም ክሕክሞ ይኽእሉ ኢልኩም ሓቲትኩምኒ። ሎማዓንቲ ብዛዕባኡ ክነግረኩም እየ። ከመይ ውዒልኩም ኣሕዋተይ? ትምህርትና ንቐፅል። ኦሞ ሬድዮ ሕጂ ክንብል ከለና እቲ ቱቦ ናይ ደም ኣብቲ ናይ ጥቓ ናይ መዓንጡስ ደሎ፣ እሱ ክሓብጥ ይጅምር። ገሊኡ ብውሽጢ ኣሎ፣ ገሊኡ ከዓ ብደገ ከም ዝጠልጠል ኢሉ ይወፅእ ማለት እዩ። ሕጂ ስለምንታይ ከምኡ ይኸውን? ቅድሚ ስለምንታይ ከምኡ ይኸውን ምዝራበይ፣ መግቢ ክሓልፍ ከሎ በዚ እዩ ዝጅምር። ሕጂ ኣፍ ኣብዚ ላዕሊ ተሎ በዚ ቱቦ እዚ ኤሶፈገስ ኣብዚ ድብል ደሎ ርኢኹም፣ ሽዑ ብከብድና ገይሩ ሽዑ ኣብቲ ንእሽተይ መዓንጣ ንብሎ ማለት እዩ፣ ስሞል ኢንተስታይን፣ ብዲዮዲናም ገይሩ ሽዑ እዛ ዲዮዲናም ዝትብል ደላ ሓሊፉ ሽዑ ኣብዚ ኢልየም ይበሃል፣ ኣብኡ እቲ ናብ ደም ይኸይድ፣ እቲ ደድልየና ኒውትሪየንት ማለት እዩ። ሽዑ እቲ ቀልቀል ኣበይ እዩ ድፍጠር? እዚ ዓብዪ ከምዚ እንቋቑሖ ዓይነት ድመስል ነገር ትርእይዎ ዘለኹም ብኡ ገይሩ እዩ ድሓልፍ። ሕጂ ኣብዚ እንዳሓለፈ እንዳሓለፈ በዚ ገይሩ በዚ ገይሩ ሽዑ ናይ ቀልቀል ሽዑ ኣበይ ይኸውን? ኣብዚ ሬክተም ይበሃል። እቲ ሬክተም ሕጂ እዚ ትርእይዎ ዘለኹም ኣብዚ ታሕቲ እዚ ማለት እዩ። ኣብኡ እቲ ቀልቀል ኣብኡ እዩ ኮፍ ድብል። ሽዑ እዩ ድስምዓካ፣ ኦ ከምዚ ሸዋ ክኸይድ ኢልካ ማለት እዩ። ሕጂ በዚ እንቋቑሖ ድመስል ቱቦ እንዳሓለፈ ከሎ ግን ካብኡ እንታይ ይወፅእ ኣሎ? ማይ። ንነብስና ደድልዮ ማይ ካብኡ ክወስዶ ይጅምር ማለት እዩ። ብኸምኡ እዩ ነዊሕ ግዜ ሸዋ ክትከይድ እንዳደለኻ ስቕ ኢልካ ተተፀቢኻ ሽዑ ደሓር ክትከይድ ከለኻ ከምዚ ቅርፀት ነገር ይገብረልካ ማለት እዩ። ሕጂ ብብዙሕ ማይ ንሰቲ እንተኾይና በዚ ክሓልፍ ከሎ እቲ መግቢ በዚ እንቋቑሖ ድመስል ክሓልፍ ከሎ እቲ ቀልቀል ንብሎ ማለት እዩ፣ እቲ ነብስና ብብዙሕ ማይ ካብኡ ኣይወስድን እዩ። ስለ ደይወስድ ደሎ ከዓ እቲ ቀልቀል ድወፅእ ደሎ ከምዚ ትርከስ ድበለ ከምዚ ማራ ደይ ደረቐ ማለት እዩ። ሕጂ በዚ እዚ ኤነስ ድብል ደሎ እዚ መሃንጡስ ንብሎ ብኡ ክሓልፍ ከሎ ነቲ ኣብኡ ደሎ ቱቦ ናይ ደም ኣይሃስዮን ማለት እዩ። ብኸምኡ ኢና ሕጂ ኣብ ሰዓትኩም ሽቓቕ ክትጥቀሙ ትደሊኹም ነብስኹም ይነግረኩም ተሎ ነብስኹም ስምዕዎ። ኣብ ሰዓትኩም ኪዱ ንብለኩም። እቲ ቀልቀል ክወፅእ ከሎ ማራ እቲ ስትሬን ዝበሃል እቲ ከተውፅዎ ሓይሊ የድሊ እንተኮይኑ ነቲ ቀልቀል ነቲ ኣብኡ ደሎ ቱቦ ይሃስዮ ስለ ዘሎ ከምዚ ኦሞ ሬድዮ ክሕዘኩም ይኽእል እዩ። ኩሉ ግዜ ድርቀት ኣለኩም፣ ማይ ብብዙሕ ደይትሰትዩ ተለኹም እቲ ነብስኹም ነቲ ማይ ካብቲ ድወፅእ ደሎ መግቢ ይወስዶ ተሎ ብኸምኡ እውን ፀገም ከምፅእ ይኽእል እዩ። ጥንሲ፣ ኣብ ጥንሲ ሕጂ ቆልዓ ኣብቲ ልዕሊ እቲ መዓንጣ ስለ ዘሎ ይደፍኦ ማለት እዩ። ሕጂ ነዊሕ ግዜ ይገብር እቲ መግቢ ናብ ቀልቀል ገይሩ ክወፅእ። ብኸምኡ ሕጂ ብብዙሕ ማይ ካብኡ ይሰሓብ ስለ ዘሎ ብኸምኡ ናብ ጥንሲ እንተለኽን ፕሊዝ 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 ማይ ብብዙሕ ስተያ። ኣክንዲ ብዙሕ መግቢ ትበልዓ እንተላይ ነንእሽተይ ነንእሽተይ ብልዓ ንብለክን። ብኸምዚ እዩ። ሽቓቕ ክትከዱ ከለኹም ብዙሕ ኮፍ ደይ ምባል ኣብቲ ሽቓቕ። ሕጂ ኣይኖ ቴሌፎን ኩላትና ቴሌፎን ንወስድ ኢና ናብ ሽቓቕ፣ ግን ነዊሕ ግዜ ኣብ ሽቓቕ ኮፍ ትብል ተኾንካ እንታይ ኢኻ ትገብሮ ዘለኻ? ነቲ ኣብኡ ደሎ ጭዋዳታት ከም ዝሰሓብ እዩ ዝኸውን። ምክንያቱ ከምዚ እቲ ነብስኻስ ከምዚ ኮፍ ኢልካ ስለ ዘለኻ ከምዚ ገለ ድወፅእ ደሎ ኮይኑ ስለ ዝስምዖ ከይተረዳእካስ እቲ ፕሬሸር ስለ ዘሎ ነቲ ቱቦ ናይ ደም ከምዚ ናይ ኦሞ ሬድዮ ከም ዝኸውን ስለ ዝገብሮ ፕሊዝ ሽቓቕ ከምቲ ክትከዱ ክትደልዩ ከለኹም ኣብ ሰዓትኩም ግን ከዓ እቲ ኢልኩም ስራሕኩም ገይርኩም ከዓ ምውፃእ ስቕ ኢልካ ኣብኡስ ኮፍ ደይ ምባል። ከምዚ ብዙሕ ነገር ሓፍ ገለ ተብሉ ተኾንኩም ከምዚ ረዚን ነገር ከምኡ እውን እቲ ፕሬሸር ኣብኡ ደሎ ከልዕሎ ስለ ዝኽእል ፕሊዝ ነብስኹም እንዳፈተሽኩም ኣብ መግብኹም ከዓ ፋይበር ደይ ምውሓድ። ፋይበር ሕጂ ካበይ ትረኽቦ? ካብ በዓል ቬጅተብል፣ ካብ በዓል እዚ ሓምልታት፣ ካብ በዓል ፍሩታታት፣ ካብ በዓል ኦትስ፣ ከምዚ በዓል ኦትስ ከምዚ ጥረ ነገር ምሻ ኣሎ ካብኡ ትረኽቦ ስለ ዝኾነ እሱ ከምዚ ዓይነት ተለኩም ሓደ ማይ ብብዙሕ፣ ካልኣይ ከዓ እሱ እቲ ናይ ፋይበር ኣብ መግቢ ትበልዖ መዓልታዊ ሲ ከምኡ ትወስዱ ኣለኩም ምእንታን ሬጉላርሊ እቲ ቀልቀልሲ ኣብ ሰዓቱ ፋይበር ጌርኩም ማይ ጌርኩም እቲ መግብኹም ትበልዖ እንዳፈለጥኩም ኣብ ሰዓቱ ክወፅእ ማለት እዩ። ምስ ዕድመ እንዳወሰኽና ክንከይድ ከለና ከዓ እቲ ኣብኡ ደሎ ጭዋዳታት እቲ ኣብኡ ደሎ እቲ ኤላስቲሲቲ ንብሎ እንዳደኸመ ስለ ዝኸይድ ሓንሳብ ሓንሳብ ብኸምኡ እውን ኦሞ ሬድዮ ክንርኢ ንኽእል ኢና። ሕጂ ኦሞ ሬድዮ ክንብል ከለና ገሊኡ ብውሽጢ ኣሎ፣ ገሊኡ ከዓ ንደገ ይወፅእ ማለት እዩ። ሕጂ ወላ ብውሽጢ ነበረ እውን ከምዚ ነይሩ፣ ደሓር ሽዑ ብከምዚ ክቕየር ይኽእል እዩ። እዚ ራንደም እዩ፣ ዝኾነ ባዕልኻ ትገብሮ ነገር ኣይኮነን። እቲ ዝተሃሰየ ቱቦ ናይ ደም ብውሽጢ ኣሎ፣ ብውሽጢ ኸውን ተደይ ኮይኑ ከዓ ብደገ። ሕጂ ኩሉ ግዜ ከምዚ ኮይኑ ኣብ ልዕሊኡ ከዓ እቲ ድርቀት ተሎ ብኸምኡ እዩ ደም ድፈሰካ። እቲ ቱቦ ናይ ደም ሽዑ መሊሱ ይህሰ ኣሎ፣ ሽዑ ከዓ ደም ይፈስስ ማለት እዩ። ብኸምኡ ኢና ከምዚ ተለኩም ሓደ ከምዚ በዓል ትሹ ገለ ክትጥቀሙ ከለኹም ብዙሕ ደይ ከምዚ ጌርካ ደይ ምድራዝ፣ ምክንያቱ ነቲ ብደገ ወፂኡ ደሎ ደም ከም ድፈስስ ክገብሮ ስለ ዝኽእል። ሓንሳብ ሓንሳብ እቲ ደገ ድወፅእ ከምዚ የስሐካያ፣ ሓንሳብ ሓንሳብ ከምዚ ቃንዛ ይገብረልካ። ምክንያቱ ቱቦ ናይ ደም እዩ። እቲ መትንታት ሲ ንኣብኡ እንተላይ ደሎ ነገር እዩ። ሕጂ ብኸምኡ ኢና፣ ፕሊዝ ከምዚ ተለኩም ሓደ ምስ ዶክተርካ ምዝራብ፣ ካብዚ ናብ ከምዚ ከይቅየር ወይ ከዓ ብብዙሕ ደም ከይፈሰኩም ማለት እዩ። ቃንዛ ተሎ እውን ኦፍ ኮርስ ኣብ ገዛ ክንገብሮ ንኽእል ኤክሰርሳይዝ ምግባር፣ ማይ ደይ ምውሓድ፣ ፕሊዝ ማይ ደይ ምውሓድ። እቲ ፋይበር ከምቲ ድበልክዎ ሓምሊ፣ ከምቲ ፍሩታታት ድበልክዎ፣ እዚ በዓል ኦትስ፣ ኦትስ ሕጂ ብዙሕ ፋይበር ዘለዎ ነገር እዩ። ወላ እዚ ፋይበር ሳፕሊመንት ዝበሃል ኣብ ዝኾነ ናይ ወላ ግሮሰሪ ስቶር ከይድካ ወይ ናይ ፋርማሲ ከይድካ ክትገዝኦ ትኽእል ፋይበር እውን ብጣዕሚ ፅቡቅ እዩ። እስፔሻሊ ከምዚ ወላ ማይ ሰቲኻ ወላ ከምዚ በሊዕኻ ይገደክን ተሎ ወይ ይገደኩም ተሎ ፕሊዝ ፋይበር ኣብ ናትኩም መግቢ ደይ ምውሓድ። ኣብ ልዕሊኡ ከዓ ኣብ ሽቓቕ ክትጥቀሙ ከለኹም ብዙሕ ኮፍ ደይ ምባል ኣብቲ ሽቓቕ። ካልኣይ ከዓ ከምዚ ድርቀት ገለ ተለኩም ምስ ዶክተርኩም ተዛረቡ። ከም ስቕ ኢልኩም ሲ ቀልቀል ክወፅእ ከሎ ክሕመኩም የብሉን፣ ክደርቕካ የብሉን። ከምኡ እንተኮይኑ ቅልጥፍ ኢልኩም ናብ ዶክተርኩም ኪዱ፣ ኣብ ኦሞረጂ ከይተቐየረ ከሎ ማለት እዩ። ሕጂ እዚ ኣብ ገዛ ጌርኩም ምዃን ተኣቢኩም፣ ምክንያቱ ናይ ገሊኡ ሰብ ኣሎ ብጣዕሚ ቃንዛ ደለዎም። ሕጂ ናይ ከምኡ ክሪም ኣሎ፣ ከምዚ በዓል ላይዶኬን ገለ ዘለዎ፣ ወይ ከዓ ከይናታት እውን ኣሎ ናይ ቃንዛ፣ ወይ ከዓ ነቲ ቀልቀል ደተርክሶ ከምዚ በዓል ላክሲደይ ሕጂ ምስ ኣብ ማይ በፅቢፅካ ትሰትዮ ማለት እዩ ንክሕግዘካ። ከምኡ እውን ክህቡኹም ይኽእሉ እዮም። ሓንሳብ ሓንሳብ ከዓ መርፍእ ክወግኡኹም ይኽእሉ እዮም ነቲ ቃንዛ ደትሕት ማለት እዩ። ሓንሳብ ሓንሳብ ከዓ ብጣዕሚ ከምዚ ደም ይፈስስ ተሎ ብጣዕሚ ቃንዛ ገብረልኩም እንተኮይኑ፣ ከምዚ ራበር ባንድ ላይጌሽን ዝበሃል ኣሎ። ከይዶም ነቲ ቱቦ ናይ ደም ይኣስርዎ ማለት እዩ፣ ከም ድወደቕ ይገብርዎ። ምክንያቱ እቲ ኦክሲጀን ናብ ከምኡ ደይመፅእ ተሎ እቲ ኦሞረድዮ ይኸይድ ማለት እዩ። ሓንሳብ ሓንሳብ ግን ክምለስ ይኽእል እዩ። ኤክስትሪም ኬስ ተሎ ከዓ ከምዚ ብጣዕሚ ሽግር የምፃልኩም እንተኮይኑ ብኦፕሬሽን ገይሮም ክቆርፅዎ ይኽእሉ እዮም። ሕጂ ዝበዝሕ ግዜ ብደገ ተኮይኑ ቀሊል ነገር እዩ። ሓንሳብ ሓንሳብ ግን ብውሽጢ ክኸውን ይኽእል እዩ። ከምቲ ድበልክዎ፣ ሕጂ እዚ ኤነስ ድብል ዘሎ እዚ ትርእይዎ ዘለኹም እዚ በቲ ቀልቀል ድወፃሉ እዩ። ሓንሳብ ሓንሳብ ግን ኣብዚ ቁሩብ ልዕል ክብል ይኽእል እዩ፣ ኣብዚ ልዕል ክብል ይኽእል እዩ። ሕጂ ከምዚ ኮሎኖስኮፒ ክገብሩልኩም ይኽእሉ እዮም፣ እንታይ ኣሎ ብውሽጢ ክፈልጡ ማለት እዩ። እዚ ማለት ቱቦ ካሜራ ዘለዎ ገይሮም የእትዮም፣ እንታይ ከም ዘሎ፣ ዝኾነ ደም ብውሽጢ ይፈስስ ከይህሉ ወይ ካልእ፣ እቲ ኦሞሮጅስ ብውሽጢ ከይከውን ይርእይዎ ማለት እዩ። ኣብ ከምኡ ሽዑ ከምቲ ድበልክዎ ሰርጀሪ ገይሮም የውፅዎ ነቲ ኦሞሮድዮ። እዚ ኣብ ኣንስትን ኣሰብኡትን ንሪኦ ነገር እንድዩ። ኣብ ጥንሲ ግን ከምዚ እንተለክን ሓደ ክሪኦን ኖርማል ወላ ሓንቲ ሽግር ደየምፃልክ እንተኮይኑ ብኖርማል ትሓርሳ ትኽእላ ኢኽን፣ ወላ ሓንቲ ሽግር የብሉን። ምስ ሓረስክን ዝበዝሕ ግዜ ገሊኡ ኣሎ ድገድፈክን፣ ደይገድፈክን ተመሲሉ ከዓ ናብ እቶም ስፔሻሊስት ናይ ከምኡ ሰርጀሪ ድገብሩ ወይ ናይ ከምኡ ማኔጅ ድገብሩ ናብ ፋሚሊ ዶክተርክን ወረቐት ንሰድድ ማለት እዩ፣ ፎሎ ኣፕ ክገብሩልክን። ዝኾነ ካልእ ሽግር የምፅእ እንተኮይኑ ከዓ ክነግራክን እየን። ብከምኡ ብኖርማል ክትሓርሳ ደይትኽእላ እንተኾንክን ክነግራክን እየን። ዝበዝሕ ግዜ ግን ኣብ ሕርሲ ፀገም ለምፅእ ስለ ዘይኮነ ጥራይ ማይ እንዳሰተኹም፣ እቲ ፋይበር ኣይተውሕዱ፣ ብብዙሕ ከዓ ኣብ ሽቓቕ ኮፍ ደይ ምባል። እዚ ሕጂ ኦሞሮድዮ ብእንግሊሽ ከዓ ሄሞሮይድ ይበሃል። ዝኾነ ሕቶ ተለኩም ግን ኣብቲ ኮመንት ፀሓፍለይ። ንሕጂ ግን ብሩክ ለይቲ።